ወቲርዋ ዲኻ ከምኡ ትገብር ዘላ ዋላ እንታይ? ኣነ ኸ እንዲኻ ሰላም ጽፋ እንዳተወትሉ። ሳክት ሓሰን ዛረባ እምበር ኣይጸርያን እኮ። በጫዕ። ሸላ ኣብ ቅድሚ ኣምላኽ ለካ ኣለኩ። ካብ ብጽፍረይ ዝኣትወ ነዚ ቤተይ ነቲ ሆምለስ ጽሉል ኣብ ደገ ደሎ፣ ጽሉላት ምሽ ኣለዉ ብደገ ዝውዕሉን ዝሓድሩን፣ ሆምለስ ዝኾኑ ናይ ሓሽሽን ገለን። ያ። ኣም በቃ ግፍጭል ኢለ ግበሩኒ ካብ ጽፍረይ ዝእትወሉ። እቲ ደጸልኦ ነገር ኣብ ብጽፍረይ ምእታው እዩ በቃ። ደፈንፍነኒ ነገር። ናባኻ መጻኹ ነይረ። ፍላይት ሕጂ ሕጂ ምሓዝኩዋ ነይረ። ናባኻ መጻኹ። ጥብ እምበል። ሲልካ ናይ ደቂ ኣንስትዮ ጓል ኣንስተይቲ እንድሕር ሒዝካላ ንብረታ ጽባሕ ንግሆ ዝኾነ ወዲ ወሳኒ እዩ። ኣቲ ረሳሕ እንተ ዲኺ በዓል መሽሙ ከም ዝገበሩኺ፣ ኪዲ በዓል መሽሙ ከም ዝገበሩኺ እዩ ዝብላ። ተረዲእኻኒ? ደቂ ተባዕትዮ ሓቂ ተዛረብ ሕጂ ንስኻ። ሓንቲ ጓል ኣንስተይቲ ምጥራዝ ዝርግሕ ዝነበረ ክልተ ሰለስተ ወዳት ዘርግትውዮ፣ ኣውፅእዮ፣ ፍቕረይ ጡብኪ ከም ዝግበርዮ፣ ከም ዝግበርዮ፣ እስከ ገፍልጭዮ ገለ እንዳበልዋሲ ከመይ ኢልካ ሓዳር ትገብረላ? ሓቂ ተዛረብ። ምገበርካላ ዶ? እምበር ከ ኣውርኤን ከጡ? ጡብ ዳርኢና። ስጋደይ እስከ በሊ። ስጋደይ። ወቲ ክንደይ ክትስድድያ እዚኣ ጓል? ዋ። ኢለኩ እኮ ብዕላማ እኮ እያ እንዳኣትዎ ደላ ነዚ ኤርትራዊ። ብዕላማ። እሞ ናታ ንብረት ስለ ተዘርግሐ ድያ ሕጂ ዘርጊሓትሉ ዋላ እንታይ? ተዘርግሓልካ እያ ትብሎ ኣላ። ዘርጊሓትሉ ዋላ ትብሎ ኣላ? ርኢናዮ እንዲና ተዘርጊሑ እንዲ ግን ኣብ ቲክቶክ ኣይዘርግሐቶን ኣየርኣያቶ ነቲ ህዝቢ። ኣሃ፣ እምበር እሳ እያ ሰዲዳ። ኦኬ፣ ኣብኡ ይረኣየትን። ኣሃ፣ ኦኬ፣ ኣብ እሳ እያ። ቴሌግራም ዘርጊሖም ኣለዉ። እ? እዋ፣ ኣብ ቴሌግራምን ገለን ተዘርጊሑ ኣሎ። ወይኒ ሕሱም ትርኢት። ሰደልኪ ኣለሃኒ፣ ብውሽጢ ሰደልኪ ሃቢ። ሕጂ ሲ እንታይ ድዩ ግን እሳ እያ፣ ባይ ዘ ወይ፣ ምስኣ እዩ ኦንላይን ገይሩ፣ እሳ እያ ፋሕ ኣቢላቶ። ኣብኡ ኣለኪ ንኽትዕሹ ኸ፣ ኣታ ክንደይ ትህልይኺ? ኣታ ክንደይ ትህልይኺ? ስእልኽን ገለ እንዳተረኣየ፣ ስእላ እኳ እዩ ዝረአ ነይሩ ካብኡ። ኣነስ ክንደይ ትዕሽዋኽን? ክዝርግሖ ተደሊኽን እቲ ቪድዮስ ሓቢእኽን ከደይ ዝዝርግሖ? ስእልኽን እንዳተረኣየ። ግን እንታይ ኣመል ኣለዋ እዚኣ ጓል ዋላ እንታይ ምስ ዝኾነ ወዲ ከዳ ከምኡ ትገብር? I don't understand። ኣነስ እንታይ ኮይኑ እስከ ይስምዓኒ ኣለዋ ኣዋልድ ወዲ ዘይፈትዋ ወዲ ብዙሕ እንድሕር ተገይረን፣ ኣይ ወይነ፣ ኣቶ ሑቢ ወይነ። ከምዚ ኣብ ቁሩብ መሓዛይ ክውል እንዳበልክ ተዛረቢ ኣብ ዘው ኢልና ሳቲ በጃ ዕሪፍና ቀኒና ሕጂ ካብ ቆይ መልስና። ማለት ዋላ መሸኒት ተራእያ ወዲ ጋሽ ተረዲእኽን ወዲ ምዃን ኣይተርፎን እዩ። You know? ደይ ስጋይ። ወዲ ምዃን ኣይተርፎን እዩ። ሰራ ወይ ላምበር። ስጋ ድዩ ነይሩ ወላ ጅማት? ናቱ ስጋ እዩ ነይሩ፣ ናታ ራ ጅማት ነይሩ እምበረ።